سلام زخبركم تخاتلتي نايدا channel كمي كنيهم لو مدما خم تلمود نعهم يلنا زدلنا مدب حيزنا متينا لنا نايلوم مدبنا بزعوازي اب قربا غزي زوت مغلصي منغست كندا اب لوتات بوليسي إيميغريشن كم اول مسوس تحاز صلوا بريزيدنت دونالد ترامب اب غداي سدنيات كخوني كساب مودات نايزا مدب تحازيكم رئيتهم ابوتا كومنت تقرفونا ندا محصنا نابتا مدب كبلوكم. We work with our partners including CBSA to investigate obviously and prosecute those who violate immigration law. If someone refuses to leave, they're in violation of the law. And CBSA, after due process, has the legal obligation to remove people. Again, this isn't something that is taken lightly, but in the vast majority of cases, those people that have come here temporarily and do not have the right to stay, in fact, leave. بعدت 29 ورا 11/2024 Immigration Canada نتنوح جزية كفيت وزنها ناي Group of 5 sponsorship حدش application مقبات تدو كم زبلو زقل الزينة كم زوجة زذكري إذن نتم كساب علات 28 ورا 11/2024 apply زقورو سوات زسؤولوهم كم زي كانوا دما حبيرو منبارم زفلاتيو مغنيات نايزي دما كابتي اب زحلف مدباتنا زقلت نيازي فلو كوانت زي كونه منغست كندا كاب استفلالي وغانات بزور رزولو تساطن كمون اتي Immigration Canada مديبو زنبرو قطري مالت مقبال حدش سدتنيات كملق سلت جمراني نزحلف 5 عمتات بمليونات زقطرو سدتنيات كتقبل صنحت كندا ابز عمت زي اب Immigration عبي مقدار قطر كم زغبرت يرئلو Group of 5 تباهيلو زوا حدا كابتوم بمنغست كندا نسدتنيات نمقبال إيلو سدتاتاتهم زتفلالي مدبات كخون كلو اتي سدتنيا ناب كندا مساتوه እቶም ስፖንሰራት አኡምራውን ገንዘባውን ሐላፍነት ወሲዶም ይቀበሉዎ ምስ ምዃኖም በመንግስት ካናዳ አዝዩ ቅቡል ፕሮግራም ይነሩ ስለዝኾነ ኸ በዚ መንገዲ ብቁጥሪ ውሕድ ዘይባህል ስደተኛ በብዓመቱ ንካናዳ ክመጽእ ጸኒሑ እዩ Immigration Canada ብዘይካዚ ነቶም ብግዚያው መንበረ ፍቃድ እንዳነበሩ ክሰርሑ ዝጸንሑ ማለት ቴምፖራሪ ወርከርስ ኣብ ዝመጽእ ዘሎ ዓመት ናብ ዓዶም ክምለሱ ከም ዘለዎም ገሊጹ መንበሮም ይዝከር So at the end of this year 2024 how many international students do you expect to leave and how many have left so far when their study permits expired? How many have left as so of far? November today? We don't or have October that number. 1st. Can you provide those to the committee? I don't know. We could look into it. Minister, how can you not know? It's in the immigration levels plan. There's a bunch of charts on page 22 starting about temporary resident immigration to Canada, persons who are in the country. It's in the immigration levels plan. It's in there. So how can you not know what that number would be? There's ወላውን እቶም በአዝዩ ዝተገናነ ዋጋስ ኣብ ዝተፈላለዩ ዩኒቨርሲቲን ኮሌጅን ክመሃሩ ዝጸንሑ ኢንተርናሽናል ስቱደንትስ ትምህርቶም ወዲኦም ኣብ ክንዲ ኣብ ካናዳ ምጽናሕ ንዓዶም ክምለሱ ከም ዘለዎም ሓቢሮም ነይሮም እዚ ኩሉ ዝግበር ዘሎ ናይ ፖሊሲ ለውጥታት ብቐጥታ ምስ ኢኮኖሚ ናይቲ ሃገር ዝተሓሓዝ ጉዳይ ምዃኑ ዝፍለጥ እዩ ናይ ስራሕ ዕድላት ከይተፈጥረ ሓደሽ ስደተኛታት ምምጻእ ንሽቕለት ኣልቦነት ብዓቢ ቁጥሪ ከወስኸ ይኽእል እዩ ስለዚ ኣብ ኢሚግሬሽን ዝጠፍእ ወጻኢታት ጠጠው ክብል ኣለዎ እናበለ ብተደጋጋሚ ዝምድር መራሒ ኮንሰርቫቲቭ ፓርቲ ዝኾነ ፒር ፖሊየቭ ኣብ ልዕሊ ቀዳማይ ሚኒስትር ጃሰን ትሩዶ ንሱ ዝመርሖም ሊበራል ፓርቲን ዓቢ ጸቕጢ ከም ዝፈጠረ ይዝከር እዚ ከምዚ ኢሉ እንከሎ ሓድሽ ፕሬዝደንት ኣሜሪካ ዝኾነ ዶናልድ ትራምፕ ድሮ ምስ መንግስቲ ካናዳን መንግስቲ ሜክሲኮ ናይ ቃላት ኩናት ከም ዝጀመረ ክሰምዖ ቀኒና ኣለና እዚ ምስ ሙሳኽ ታሪፍ ኣብታ ሃገር ተተሓሒዙ ክልዓል ዝቐነየ ጉዳይ ንላዕለዎት መራሕቲ ካናዳ ኣዝዩ ከም ዘቆጥዐ ዝፍለጥ እዩ ነዚ ቁጥዐ ክልዓል ዝገበረ ድማ እቲ ኣብ መንጎ ኣሜሪካን ካናዳን ዘሎ ሽርክነት ኣብ ኩሉ መዳይ ኣብ ግምት ብምእታው እዩ ሙሳኽ ታሪፍ ኣብ ልዕሊ እቲ ካብ ካናዳ ናብ ኣሜሪካ ዝኣቱ ንብረት ናይ ኣሜሪካ ትካላት ኣብ ክንዲ ካብ ካናዳ ኣብ ውሽጢ ሃገር ንዝፈሪ ንብረት ክገዝኣ ክግደዳ እየ ኣማሓዳሪ ኦንታሪዮ ዝኾነ ዳጅ ፎርድ ንናይ ትራምፕ መግለፂ ተኸቲሉ ዝሃቦ መልሲ ንኽልቴን ሃገራት ናብ ናይ ኢኮኖሚ ህልኽ ከኺደን ከም ዝኽእል ስጋት ፈጢሩ እዩ ፎርድ ኣብ መግለፂኡ ትራምፕ ነዚ ዝብሎ ዘሎ ኣብ ግብሪ እንተውዒልዎ ካብ ኦንታሪዮ ካናዳ ዝፍኖ ሓይሊ ኤሌክትሪክ ናብ 3 ስቴትስ ኣሜሪካ ከቋርጹ እየ ክብል ተርኢ ግብረ መልሲ ሂቡ እዚ ኣባል ኮንሰርቫቲቭ ፓርቲ ዝኾነ መራሒ ኦንታሪዮ ካናዳ ዳጅ ፎርድ ኣካይዳ ትራምፕ ንካናዳ ዝጎድእ ምዝኸውን ተመሳሳሊ ስጉምታት ክወስድ ምዃኑ ሓቢሩ For the second day in a row, Ontario Premier Doug Ford reiterated his threat to cut off energy supply to the U.S. in retaliation to Donald Trump's proposed tariffs. You come and attack Ontario, you attack livelihoods of people of Ontario and Canadians. We're going to use every tool in our toolbox to defend Ontarians and Canadians across the border. Trump responded to Ford's threat today, saying this. Well, that's okay if he does that, that's fine, but the United States is subsidizing Canada. It's truly a subsidy, and we shouldn't have to do that.
ኣብ መንጎ ካናዳን ኣሜሪካን ዓመታዊ ናይ $900 ቢልዮን ንግዲ ክግበር እንከሎ ካብዚ እቲ $500 ቢልዮን ምስ ኦንታሪዮ ዝግበር ንግዲ እዩ ብዘይካዚ እቲ ኣብ ኣልበርታ ካናዳ ዝፈርዝ ዘይቲ ከምኡውን ጋዝ ነቲ ትራምፕ ክወስዶ ተሕስብ ዘሎ ስጉምቲ ከም መፈራርሒ ክጥቀምሉ ከም ዝኽእሉ ተንተንቲ ፖለቲካ ይገልጹ እንተኾነ መራሒት ናይቲ ዞባ ዝኾነ ዳንኤላ ስሚዝ ኣልበርታ ነቲ ናብ ኣሜሪካ ትሰዶ ዘይቲ ይኹን ጋዝ ከም ዘይተቋርጾ ሓቢራ መንባራ ይዝከር From the Alberta perspective, under no circumstances will Alberta agree to cut off oil and gas exports. ምምጻእ ትራምፕ ናብ ስልጣን ብሓፈሻ ንኹሎም መራሕቲ ሃገራት ዓለም ጽልዋ ከም ዘሕደረ ድሮ ንርኢ ኣለና እዚ ኩሉ ዝኸውን ዘሎ ትራምፕ ካብቲ ባይደን ዝኽተሎ ዝነበረ ፖሊሲ ኣዝዩ ዓቢ ፍልልይ ስለ ዘለዎ እዩ ብፍላይ ኣብ ኢኮኖሚ ኣሜሪካ ፈርስት ብዝብል መርገጺኡ ንኢኮኖሚ ዓለምና ክቆጻጸር ከም ዝኾነ ይምድር መንግስቲ ካናዳ እዚ ኩነታት ሙሉእ ብሙሉእ ረቢሽዎም ኣብ ሸበድበር ኣትዮም ነቲ ከም ቀንዲ መለለዮም ዝነበረ ምምጻእ ስደተኛታት ከምኡውን ናይ ኢሚግሬሽን ፖሊሲታቶም ንግዚኡ ወንዚፎም ኣብ ፖለቲካውን ኢኮኖሚያውን ወጥሪ ይርከቡ ስለዝኾነ ከዓ እቲ ንነዊሕ ዓመታት ስደተኛታት ክቕበል ዝጸንሐ ኢሚግሬሽን ተሃገር ንግዚኡ ፖሊሲታቱ ክቕይር ተገደደ ኣብ ዝቕጽል ዓመት ዝግበር ምርጫ ካናዳ ኮንሰርቫቲቭ ፓርቲ ክዕወት ልዑል ግምት ተዋሂብዎ ዘሎ ኮይኑ ንሶም ምስ ዝዕወቱ ፖሊሲ ኢሚግሬሽን ናይ ካናዳ ሙሉእ ብሙሉእ ክቕይሮ ከም ዝኾነ ድማ ይግመት ዝኽበርኩም ተኸታተልቲ ናይዛ ቻነል ናይ ሎም መደብና ነዚ ይመስል ነይሩ ኣብ ዝቕጽል ብኻልእ መደብ ክሳብ ንራኸብ እዞም ነዛ ቻነል ሓደሽ ዝኾንኩም ሳብስክራይብ ምግባር ደገፍኩም ሃቡና እንዳበልና ብሩክ ግነ